ሃሌሉያ። ተመስገን እግዚኣብሔር። ኣምላኽና ስምካ ይባረኽ። ዓብዪ ካብ ስምካ ይኽበር ኣምላኽ። እዛ ሰዓት እዚኣ ድማ ካባኻ ኮይናትና ኣብ ቅድመኻ ኣለና። ኣምላኸየ ንህዝብኻ ክትጓሲ ወሪድካ ኣለኻ እሞ ተመስገን። ሕጂ ድማ ብሓይሊ ቃልካ ከተሳግረና ይልምን ኣለኹ። ብጎይታ ብየሱስ ክርስቶስ ስም። ሕብስቲ ሰማይ ክቑረስ ከሎ እግዚኣብሔር ብጎይታ ብየሱስ ክርስቶስ ስም ናብ ኩላትና ክባጻሕ፣ ክሃንጸና፣ ክበርትዓና፣ ክሐይለና፣ እግዚኣብሔር ኣምላኸየ ናብቲ ክንከዶ ዘለና ክንበጽሖ ዘለና ደረጃ ከብጽሓና ብጎይታ ብኢየሱስ እልምን ኣለኹ። ኣቦ ተባረኽ። እዚ እዋን ናትካ እዩ እሞ ስምካ ይኽበር። ንስኻ በይንኻ ልዕል ኢልካ ትረአ። ብስም እቲ ትፈትዎ ወድኻ ኢየሱስ ክርስቶስ ኣሜን። ፕሬዝ ጋድ። ሃሌሉያ። ከመይ ጸኒሕኩም? ምሕረት ኣምላኽ እንታይ ይሰኣኖ? ከም እንደገና ድማ ተራኺብና ጎይታ ይመስገን። ኣሜን ኣሜን። ኢየሱስ ዓብዪ። ኣሜን። ሃሌሉያ። ካብ ኩሉ ናይ እግዚኣብሔር ነገር ንዓይ ዝስሕበኒ ዝምስጠኒ ነገር ጎይታ ይመስገን እንተ ደኣ ሃልዩ ቃል ኣምላኽ እዩ። ኣሜን ዶ ክሰምዕ? ኣሕዋተይ፣ ቃል እግዚኣብሔር ኣብ ጉዕዞ ክርስትናና እቲ ዝኸበረ ስፍራ ዘለዎ እዩ፣ ክህልዎ ዝግባእ እዩ። ጎይታ ይመስገን። ኣሜን። ኣምልኾ በሎ፣ ጸሎት በሎ፣ ተሓደ በሎ፣ ኩሎም እዚኦም ብቓል ኣምላኽ እዮም ዝምእዘኑ። ኣሜን ዶ ክሰምዕ? እቲ ጽሑፍ ቃል ግን ጎይታ ይመስገን ኣብ ቀረባና ኮይኑ ንዓና ዝንበብ ባዕሉ እግዚኣብሔር እዩ። እቲ ቃል ባዕሉ ኣምላኽ እዩ። ጎይታ ይባረኽ። ስለዚ ካብ ዝኾነ ንላዕሊ ጎይታ ይመስገን ኣነ ኣዝየ ዝፈትዎ፣ ጎይታ ይባረኽ፣ ኩሉ እንትናይ ድማ ዝህቦ ዘሐጉሰን ነገር ተሃልዩ ቃል ኣምላኽ እዩ። ኣሜን ክሰምዕ? ኣሜን። ነዛ ውሕድ ሓጻር ደቂቕ ኣምላኽ ሂብና ዘሎ፣ ውሕድ እዋን ሂብና ዘሎ ርዝነት ክንውስኸላ ኢለ እየ። ጎይታ ይባረኽ። ኣብ ሰንበት ሰንበት ቃል ኣምላኽ ክንገረና ከሎ እግዚኣብሔር ባዕሉ እዩ ዝዛረብ ዘሎ። እታ ኣምላኽ ንሰቡ ዘማእዝነላ፣ ንህዝቡ ዝበጽሓላ፣ ዝቕይረላ፣ እታ the most important time ድማ እታ ቃል ኣምላኽ ትዝረበላ እዋን እያ፣ ትንገረላ እዋን እያ። እግዚኣብሔር ሽዑ እዩ ዝዛረብ። ሽዑ እዩ ንውሽጢ ዝቕይስ። ኣሜን። ንውሽጥኻ ዝሰርሕ፣ ውሽጣዊ ሰብካ ዝሃንጽ፣ ዘበርትዕ ሽዑ እዩ። ጎይታ ይባረኽ። ስለዚ ነቲ ኣምላኽ ዝበና ሓሳብ ኣተኲርና ክንሪኦ ናይ ግድን ከኣ ክንወስዶ ኣለና። ጎይታ ይመስገን። ክልውጠና ከኣ ክንፈቅድ ኣለና። ኣሜን ክሰምዕ? ሃሌሉያ። ቃል ኣምላኽ ከምዚ ኢልና ኣሎ ኣብ እብራውያን ምዕራፍ 5 ካብ ጥቕሲ 7 ክሳዕ እብራውያን 6:1 እንተ ኣንቢብና ናይ ኣምላኽ ቃል ከምዚ ይብል፣ ኢየሱስ ኣብዛ ምድሪ እዚኣ ከሎ ናብቲ ካብ ሞት ከድሕኖ ዝኽእል ብብርቱዕ ገዓርን ንብዓትን ጸሎትን ምህለላን ኣቕረበ ይብል። ወዲ ኣምላኽ እኳ እንተኾነ በቲ ዝተቐበሎ ስቓይ እዙዝ ምዃን ተምሃረ። ዕይኡ ምስ ፈጸመ ድማ ነቶም ዝእዘዝዎ ዘበሉ ኩላቶም ናይ ዘለኣለም ድሕነት ምኽንያት ኮኖም። ኣምላኽ ከኣ ከም መዓርግ መልከ ጼዴቅ ሊቀ ካህናት ገበሮ። ብዛዕባ እዚ ነገር እዚ ብዙሕ ዝበሃል ነይሩና፣ ዘይትሰምዑ ድንዙዛት ስለ ዝኾንኩም ግና ክንገልጸልኩም ብርቱዕ እዩ። ሕጅስ ድሮ መምሃራን ክትኮኑ እኳ ምተገባኣኩም ነይሩ። እንተኾነ ብዛዕባ ቃል ኣምላኽ መባእታ ትምህርቲ ከም ብሓድሽ ዝምህረኩም የድልየኩም ኣሎ። ጸባ ደኣ እምበር ዕጹም ብልዒ ኣየድልየኩምን እዩ። ጸባ ዝቕለብ ዘበለ ኩሉ ቆልዓ ስለ ዝኾነ ብዛዕባ ነገር ጽድቂ ተመክሮ የብሉን። ዕጹም ብልዒ ግና ነቶም ጽቡቕን ክፉእን ንምፍላይ ብተመክሮ ገዛእ ርእሶም ዘላመዱ ብጹሓን እዩ። እምበኣር ነዚ ናይ ትምህርቲ ክርስቶስ መባእታ ዝኾነ ገዲፍና ናብ ብስለት ኣቢልና ንሰጉም። ብዛዕባ እቲ ናብ ሞት ዘብጽሕ ግብሪ ብንስሓ ምምላስ፣ ብዛዕባ ብኣምላኽ ምእማን ከም ዘድሊ፣ ብዛዕባ ትምህርቲ ጥምቀት፣ ብዛዕባ ኢድ ኣንብሮ ምጽላይ፣ ብዛዕባ ትንሳኤ ሙታን፣ ብዛዕባ ናይ ዘለኣለም ፍርዲ ከም ብሓድሽ ክንምህረኩም ኣየድልየናን እዩ። ኣምላኽ እንተፈቐዶስ ከምኡ ክንገብር ኢና ይብል። ኢየሱስ ጎይታ። ኣሜን። ሃሌሉያ። ስለዚ ጸሓፊ እብራውያን ኣብዚ ክፍል መጽሓፍ ቅዱስ ንሰብ እብራውያን፣ ጎይታ ይመስገን፣ እዞም ሰብ እብራውያን ዝበሃሉ ኣመንቲ እዮም። ናይ እግዚኣብሔር ነገር ኣቐዲሞም ዝፈለጡ፣ ምድሓን ኣምላኽ ዝተቐበሉ፣ ክብሪ ኣምላኽ ዘለዎም፣ ቃል ኣምላኽ ዘለዎም ህዝቢ እዮም። ጎይታ ይመስገን። ስለዚ ጸሓፊ እብራውያን ንሰብ እብራውያን ንትምህርቶም ንዕቤቶም ዝኸውን ትምህርቲ ወይ ከዓ ሓሳብ እዩ ዝሰደሎም ዘሎ። ጎይታ ይመስገን። እዚ ናይ እብራውያን መጽሓፍ ዓብዪ ትሕዝቶ ዘለዎ መጽሓፍ እዩ። ዓብዪ መለኮታዊ ምስጢር ዘለዎ መጽሓፍ እዩ። ስለዚ ህዝቢ እግዚኣብሔር ናብ ሓደ ደረጃ ክሳገሩ ምእንቲ ንኹሉ ናይ ምድሓን ጥበብ ሓዊሱ ዝለኣኾ መልእኽቲ እዩ ዝፀሓፍ ማለት እየ። ሕጂ ኣብዚ ምዕራፍ 5 መወዳእታ ክሳዕ ምዕራፍ 6 ዘሎ ክፍሊ እንተ ደኣ ርኢናዮ ከም ዘንበብክዎ፣ ጸሓፊ ዕብራውያን፣ ጎይታ ይመስገን፣ ኣብቲ ላዕለዋይ ክፋል ተሪእኩሞ ብፍላይ ብዛዕባ ናይ ክርስቶስ መንገዲ ምስ ገለጸ፣ ክርስቶስ ኣብ ምድሪ እንከሎ ብብርቱዕ ገዓርን ብኽያትን ጸሎትን ናብ ኣምላኽ ከም ዝቐረበ፣ ወዲ ኣምላኽ እኳ ክንሱ በቲ ዝበጽሖ መከራ እዙዝ ምዃን ከም ተማሃረ፣ መከራ ንዕኡ ምእዛዝ ከም ዝመሃሮ፣ በታ መገዲ እቲኣ ከም ዝሓለፈ፣ ኣብ መወዳእታ ኸዓ ንኣምላኽ ኣስሚሩ ምስ ሓለፈ ምንጪ ምድሓን ምዃኑ ምስ ገለጸ፣ ድሒሩ ዘሎ ሓደ መሰረታዊ ነገር ሕጂ ኣብ ህይወት ክርስትና ኣዝዩ ክተሓዝ ዘሎ ነገር ከዓ ተዛሪቡ። እሱ እንታይ ኢሉ? ኣብ መወዳእታ ኣምላኽ ንዕኡ ከም መልከ ጸደቅ፣ ከም መዓርግ መልከ ጸደቅ ካህን ገበሮ ኢሉ። That's very important። ሕጂ ዕብራውያን፣ ጸሓፊ ዕብራውያን እንታይ ዝብል ዘሎ? ኣብ መወዳእትኡ ህዝቢ ዕብራውያን ወይ ከዓ እዞም ህዝቢ እዚኦም ኣብ መወዳእትኡ ንመን ከም ዝመስሉ፣ በየናይ መንገዲ ክመላለሱ ከም ዘለዎም እቲ መንፈሳዊ ሕጊ ነጊርዎም። ኣብ መወዳእትኡ ነዚ ብብርቱዕ መከራን ገዓርን ጸሎትን ብኽያትን ሓሊፉ ንሞት ስዒሩ ኣብ ዓወት ዝበጽሐ ክርስቶስ ኣብ መወዳእታ ንዕኡ ኣምጺኡ ከም መዓርግ መልከ ጸደቅ እንታይ ገይርዎ? ካህን ገይርዎ። እዛ ካህን ገይርዎ ትብል ብቐጥታ ንህዝቢ ኣምላኽ ሓላፍነት ተሰክም ቃል እያ። ጎይታ ይመስገን። ካህን ገይርዎ ማለት ጎይታ ይመስገን ስሌኻ ዝቐውም፣ ስሌኻ ዝረአ ገይርዎ። እቲ ዝገርም ድማ ጎይታ ይመስገን ኣብ ብሉይ ኪዳን፣ ጎይታ ይባረኽ፣ ርአዩ ሕጂ ኣብ ብሉይ ኪዳን ካህን እግዚኣብሔር፣ ጎይታ ይመስገን፣ ህዝቢ ኣብ ደገ ይቐውም፣ ካህን ድማ ኣብ ውሽጢ ኣትዩ ስሌኻ ይረአ። ምሳሌያዊ ኣዛርባ እዩ ነይሩ። ኣብ መንጎ እቲ መስዋእቲ ሒዙ ዝቐርብ ዘሎ ካህን እስራኤላውን ኣብ መንጎቶም ኣብ ደገ ዘለዉ ህዝብን ዋላ ናይ ህይወት ኳሊቲ፣ ናይ ህይወት ብጽሕና ፍልልይ ይሃሉ፣ ምሳሌያዊ ኣዘራርባ ስለ ዝነበረ it was not problem። ሽግር ኣይነበረን። ጎይታ ይመስገን። እቲ ህዝቢ ድላዩ እንዳገበረ ከም ድላዩ ዓይነት ህዝቢ እንከሎ፣ ብምሳሌያዊ ኣዘራርባ ግን ሓደ ነቲ ህዝቢ ወኪሉ ኣብ ቤት መቕደስ ኣትዩ ንኣምላኽ ዘስመረ ካህን ኣሎ። እቲ ካህን እውን ውሽጣዊ ጽሬት ኣይነበሮን፣ ደጋዊ ጥራይ እዩ። እቲ ዝሕረድ ዝነበረ ደም ንደግኡ ጥራይ እዩ። ኣምላኽ ይመስገን ኣስዩም ይገብር ነይሩ። በቃ ንስኻሲ ከም ሓደ ጻድቕ ነቲ ህዝቢ ወኪልካ ዝቖምካ ገይረ ይሓስበካ ኣለኹ። ኣነ እግዚኣብሔር ኣምላኽ ንህዝበይ ኩሉ ግዜ ጻድቕ፣ ሙሉእ፣ ኣብ ቅድመይ ድማ ዝተፈጸመ ኮይኑ ክሪኦ ስለ ዝደሊ፣ ኣነ ንዓኻ ጥራይ እየ ክርኢ ዝኽእል፣ ንዕኡ ክርኢ ኣይክእልን እየ። ብስምካ ይቕበሎም ኣለኹ ይብል ነይሩ፣ ኣብቲ ብሉይ ማለት እዩ። እዚ ነገረ ብሉይ ግን ኣምላኽ ይመስገን ተወዲኡ። ነገረ ብሉይ ኣብቂዑ፣ ጎይታ ይመስገን። ናብቲ ትኽክለኛ ናይቶም ነገራት ናይ ፍጻመ እዋን ተበጺሑ። ስለዚ ጸሓፊ ዕብራውያን ሓደ ዓብዪ ምስጢራዊ ቃል ይዛረብ ዘሎ። ክርስቶስ ኢየሱስ ኣብ መወዳእታ ብመዓርግ መልከ ጸደቅ፣ ከም መላኺ ጽድቂ፣ ከም መላኺ ሰላም፣ ከም ንጉስ ሰላም፣ ከም ንጉስ ጽድቂ ኮይኑ ኣብ መወዳእታ በቲ መዓርግቲ ናታትኩም ካህን ኮይኑ፣ ናተይን ናትኩምን ካህን ኮይኑ ኢልዎም። ድሕሪኡ ኣስዕብ ኣቢሉ ብዛዕባ እዚ ነገር እዚ ብዙሕ ክንዛረብ ንኽእል ኔርና፣ ክንገልጽ ንኽእል ኔርና፣ ክነረዳእኩም ንኽእል ኔርና። ግን እስኻትኩም ሲ ክርዳእኩም ኣይክእልን ዘሎ ሕጂ ኢሉ። ሓደ ኤክስፔክቴሽን ነይርዎ ጸሓፊ ዕብራውያን። እቲ ኤክስፔክቴሽን ናቱ ድማ ከምዚ እዩ። ረእዩ። ህዝቢ እግዚኣብሔር ኣምላኽ ይመስገን ንክህንነት ክርስቶስ ኢየሱስ ጎይታ ይባረኽ ከመይ ገይሩ እዩ ዝወስዶ ዝብል ክምለስ ዘለዎ ኣርእስቲ እዩ። It's very interesting። ክርስቶስ ካህንካ ድዩ? ብመዓርግ መልከ ጸደቅ ኣብ ህይወትካ ዝተሸመ ካህን ድዩ? ካህንካ እንተኾይኑ ኸ ይረኣየልካ ኣሎ ዶ? ጎይታ ይመስገን። ከመይ ዓይነት ኣረኣእያ? ከምቲ ናይ ብሉይ ከምኡ ኣይኮነን። ጎይታ ይመስገን። ኢለኩም እየ፣ ኣብ መንጎቲ ኣብ ብሉይ ኪዳን ዝነበረ ክህንነትን ኣብ መንጎቲ ኣብ ሓድሽ ኪዳን ዘሎ ክህንነትን ናይ ሰማይን ምድርን ፍልልይ ዘሎ። እቲ ሓደ ጽላሎት እዩ፣ እቲ ሓደ ኸዓ ምፍጻም ነገራት እዩ። ኣብ ብሉይ ኪዳን፣ ኣምላኽ ይመስገን፣ ኣብ ብሉይ ኪዳን ከም ዝበልክዎ፣ እቲ ካህን ኣብ ሓንቲ ሕብእቲ ገዛ ኮይኑ ክረአ ከሎ፣ ኣንኳይ ዶ ናይ ህዝቢ እግዚኣብሔር መለኮታዊ ምጽፋፍ ወይ ከዓ ጽሬት፣ ናይ ገዛእ ርእሱ ጽሬት እውን ክውክል ኣይክእልን እዩ። እንታይ ደኣ ኣስዩም ከምዚ let us say like that ከምኡ ንሕሰብ። እቲ ብዕራይ ምስ ተሓርደ፣ እቲ ድዑል ምስ ተሓርደሲ ንስኻስ ከም ዝነጻህካ ንሕሰብ። ነዚ ቃል ኣምላኽ ከዓ ኣምላኽ ይመስገን እቲ ኣብቲ ብሉይ እዋን ዝሕረድ ዝነበረ ደም ኣብዑርን ደዓውልን ደጋዊ ምንጻህ ጥራይ እዩ ዝህብ ነይሩ። እቲ ትኽክለኛ እግዚኣብሔር ዝዛረቦ ዝነበረ ቋንቋ ግን እንታይ እዩ? ናይ ሓቂ ሓደ ዝነጽሀ መንነት ነቲ ህዝቢ ክውክል፣ ናይቲ ህዝቢ መንነት ድማ ክኸውን እዩ ናይ ኣምላኽ ሓሳብ ነይሩ። እዚ ግን ኣምላኽ ይመስገን ኣብ ሓድሽ ኪዳን ልክዕ ስፍርኡ ረኺቡ እዩ። ስለዚ ክርስቶስ ኢየሱስ ናትካ ብመዓርግ መልከ ጸደቅ ዝተቐመጠ ካህን ምዃኑ ፕራክቲካል ኣብ ህይወትካ ኣብ ምምላስካ ምርኣይ የድሊ። ኢን ዋት ወይ ንርኣይ ሕጂ። ሕጂ ነዚኣ ይክረዶም ደልዩ፣ እዚኣስ በርቲዓቶም፣ እዚኣስ ሓያል እያ ብሎም ኣሎ። ክትርድእዋ ኣይከኣልኩምን። ብዛዕባ እዚ ነገር እዚ ብዙሕ ክንዛረብ ነይርና፣ ግን ንምርድኡ ድንዙዛት ኢኹም ኢልዎም። ትሕዝዎ የለኹም እቲ ሓሳብ ኢልዎም። ረኣይ ኣሕዋተይ፣ it's very simple። እዚ ጸሓፊ እዚ እንታይ ክብል ደልዩ? ክርስቶስ ኢየሱስ ኣምላኽ ይመስገን መዓርግ መልከ ጸደቅ ኮይኑ፣ ጎይታ ይመስገን፣ ኣብ ርሑቕ ስፍራ ኣይኮነን ስሌኻ ቆይሙ ዘሎ። ክርስቶስ ኢየሱስ መላኺ ጽድቅን መላኺ ሓቅን መላኺ ሰላምን ኮይኑ፣ ንጉስ ሰላምን ኮይኑ ኣብ ልዕሊ ኩሎም ሓይልታት ስዒሩ እስኻ ኣብ ዘይተርክቦ ስፍራ ኣይኮነን ቆይሙ ዘሎ። እቲ ዝገርም ነገር ረኣዩ፣ it's very interesting። ክርስቶስ ኢየሱስ ናትካ መልከ ጸደቅ ኮይኑ ተሸይሙ ዘሎ ኣብ ውሽጥኻ እዩ። ኣንታ ኣሜን በለኒ። ኣሜን በለኒ። ጎይታ ይመስገን። ኢየሱስ ጎይታ እዩ። ሃሌሉያ። ፕሬዝ ጋድ። ኣሜን እንታይ እዩ? ናይ ሰበኽቲ ቀለብ ኢለ ኣነ ሓደ መዓልቲ። ኣሜን ኣሜን። ኣሜን እንታይ እዩ? ናይ ሰባኻይ ቀለብ እዩ። ጎይታ ይባረኽ። ወይ ኣሜን በለኒ ወይ ድማ ዝሓሸ ሓሳብ ሒዝካ ምጻእ። ጎይታ ይባረኽ። ሃሌሉያ። ስለዚ ኣምላኽ ይመስገን፣ እዚ ቃል እዚ በቲ ሓደ ከተባብዓና ይግብኦ እዩ፣ በቲ ሓደ ድማ ከፍርሓና ይግብኦ እዩ። ኣበይ እዩ ክርስቶስ ኢየሱስ መልከ ጸደቅ ኮይኑ ተሸይሙ ዘሎ? ኣበይ ኮይኑ ዝረኣየልካ ዘሎ? እንታይ ማለት እዩ ይረኣየልካ ኣሎ ማለት? ፍልልይ እኮ ክህልዎ ኣለዎ። ምስቲ ናይ ብሉይ ኪዳን እኮ ፍልልይ ክህልዎ ኣለዎ። እቶም ናይ ብሉይ ኪዳን ህዝቢ ኣብ ደገ እዮም ዝሰፍሩ ነይሮም። ህይወቶም ከመይ እዩ ኣየገድስን እዩ። ብምሳሌያዊ ቋንቋ ድማ ሓደ ሰብ ንገዛእ ርእሱ እኳ ከየንጽሀ ኣብ ቅድሚ ኣምላኽ ቆይሙ፣ እዚ ህዝቢ እዚ ከም ህዝብኻ ተቐበሎ ኢልካ ኣብ ቅድሚ ኣምላኽ ይረአ ነይሩ። ቅቡላት ድማ ይኾኑ ነይሮም። እዚ ድማ ኣምላኽ ይመስገን ኣብ ሓድሽ ኪዳን ሕጂ ብዝተፈለየ መንገዲ ገዛእ ርእሱ ዘየንጽሀ ጥራይ ዘይኮነስ፣ ገዛእ ርእሱ ኣንጽዩስ ኣብ ልዕሊ ሓይልታት ጸልማት ተዓዊቱስ ካብ ሞት ተሲኡስ ንኹሎም ኣንበርኪኹ ዝቖመ ክርስቶስ ኢየሱስ፣ እሱ ናይ ናትካ ካህን መልከ ጸደቅ ዝኾነ ካህን ክኸውን ተገሊጹ፣ ተሸይሙ ድማ። ክርስቶስ ዝተቐበልካላ መዓልቲ፣ ጎይታ ይመስገን፣ ንክርስቶስ ንኢየሱስ ንስኻ ካብዚ ዕለት እዚ ናተይ ብመዓርግ መልከ ጸደቅ ዝተሾመ ካህነይ ኢኻ ኢልካዮ። ሃሌሉያ። ስለዚ እዚ ካህን እዚ ኣብ ውሽጥኻ እዩ ተሸይሙ ዘሎ። ጎይታ ይባረኽ። ኣንታ ኣሜን በለኒ። ክርስቶስ ብመዓርግ መልከ ጸደቅ፣ ዋላ እታ ቃል ብዕላማ ኢልዋ፣ ብመዓርግ መልከ ጸደቅ ማለት ኣብ ጽድቂ ዝመለኸ፣ ኣብ ሰላም ዝመለኸ ንጉስ ማለት እዩ። ካልእ ኣይደንቲቲ የብሉን። እቲ ኣባኻ ዘሎ ኣምላኽ ይመስገን፣ ካህንካ ዝኾነ ኣብ ውሽጥኻ ዝነብር፣ ኣባኻ ኮይኑ ድማ ዝረአ ክርስቶስ ኢየሱስ መዐቀኒ ኣለዎ። ብመዓርግ መልከ ጸደቅ እዩ ቆይሙ። ናይ ንጉስ መዓርግ ኣለዎ፣ ናይ ጽድቂ መዓርግ ኣለዎ፣ ናይ ሰላም መዓርግ ኣለዎ፣ ናይ ብርታዐ መዓርግ ኣለዎ፣ ኣምላኻዊ መዓርግ ኣለዎ። እዚ ክርስቶስ እዚ ኣምላኽ ይመስገን ኣባኻ እዩ። ብናትካ ኮንፌሽን፣ ብናትካ ውሳነ፣ ብናትካ ሕራይ ምባል ኣብ ውሽጥኻ እንታይ ገይሩ እዩ? ካህን ኮይኑ ተሰሪቱ እዩ። ኢየሱስ ክርስቶስ ጎይታን ኣምላኽን እዩ። ስለዚ ጸሓፊ ዕብራውያን ጎይታ ይመስገን ብዛዕባ እዚ ነገር ጸቢብዎ ኣብ ኣእምሮኦም ክርስቶስ ኢየሱስ ከም ካህን ኣብ ውሽጦም ተሰሪቱ ኣብኡ ነጊሱ ምርኣይ ስለ ዝሰኣኑ እንታይ ኢሉ? ብዛዕባ እዚ ነገር ብዙሕ ክንዛረብ ንኽእል ነርና፣ ግን ንምርድኡ ኣይትኽእሉን ኢኹም ዘለኹም። ተሰሓሒትና ኢና ዘለና ኢልዎም። ቆልዑ ኮይንኩም ኢልዎም፣ ንኢስኩም ኢልዎም። By now you are supposed to be ከም ዕድመኹም፣ ከምቲ ዝሰማዕኩሞ ነቲ ቃል፣ ከምቲ ዘምለኽኩሞ፣ ከምቲ ደቂ ኣምላኽ ኢና ኢልኩም ትዛረብኩሞ፣ by now መምሃራን ክትኮኑ ይግባኣኩም ነይሩ ኢልዎም። ነቲ ካህን ኣብ ነፍሲ ወከፍ ሰብ ክረኽቦ ኣይከኣለን። ስለዚ ኣምላኽ መስገን እግዚኣብሔር ነቲ ዝሾሞ ካህን ኣባኻ እዩ ዝደልዮ። ኣባኻ እዩ ዘናድዮ ዘሎ። ኣሎ ዶ እቲ ካህን? ይረኣየልካ ኣሎ ዶ? ከይትደናገር ኣምላኽ መስገን። ከምቲ ናይ ብሉይ እዋን ስኻ ድላይካ እንዳገበርካ እሱ ኣብ ማዕዶ ኮይኑ ኣይኮን ዝረአ። ቃል ኣምላኽ ክዛረበና ከሎ ክርስቶስ ኢየሱስ ኣብ ቅድሚ ኣምላኽ ኮይኑ ስሌና ይማልድ ዝብሎ ዘሎ፣ ክርስቶስ ኢየሱስ ኣብቲ ናይ ዘላለም ማሕደሩ ኣባኻ ኮይኑ እዩ ዝማልድ። እቲ ናይ መወዳእታ ናይ ክርስቶስ መዕረፊ ንስኻ ኢኻ። ሃሌሉያ። ኣባኻ ኮይኑ ዶ ጽድቂ ይገብር ኣሎ? ኣባኻ ኮይኑ ዶ ምጽንናዕ ይኸውን ኣሎ? ኣባኻ ኮይኑ ዶ ሰላም ይኸውን ኣሎ? ኣባኻ ኮይኑ ዶ ኣብ ልዕሊ ሓጢኣት ስዒሩ ኣሎ? ኣባኻ ኮይኑ ዶ ኣምላኽ መስገን ንናይ ኣምላኽ ፍቓድ ከም ዝፈጸምካ የርኢ ኣሎ? ኣንታ ኣሜን በለኒ። ሃሌሉያ። ስፍራ ክርስቶስ፣ ስፍራ ክህነቱ ኣበይ እዩ? ኣባና እዩ። ኣባና እዩ። እቲ ኣብ ብሉይ ኪዳን ዝነበረ ዲስታንስ እንታይ ገይሩ እዩ? ጸቢቡ እዩ። ኣምላኽ መስገን። ኣሜን። ክርስቶስ ብመዓርግ መልከ ጸደቅ ኣባይ ኣብ ህይወተይ እንታይ ገይሩ እዩ? ተሸይሙ እዩ። ኣባኻ እንታይ ገይሩ እዩ? ተሸይሙ እዩ። ኣባኻ ኮይኑ እዩ ዝረአ ዘሎ ሕጂ። ኣባኻ ኮይኑ እዩ ንኣምላኽ ንዓኻ ሒዙ ዝቐርብ። ኣባኻ ኮይኑ እዩ ኣብ ቅድሚ ኣምላኽ ሞገስ ክትረክብ ስሌኻ ዝጋደል። ዛስዋይ ኢና ንሕና ብቓል ኣምላኽ፣ ብኣምልኾ፣ ብኹሉ ሕብረት ጎይታ ይመስገን ክርስቶስ ኢየሱስ ኣብ ህይወትና ክግለጽ ንሰርሕ። ስለምንታይ? ምኽንያቱ ኣባና ኮይኑ ዝረአ። ኣባና ኮይኑ ዘይተራእየ ክርስቶስ ምሉእ ምድሓን ኣይህበናን እዩ። ኣባና ኮይኑ ዘይተራእየ ክርስቶስ ምሉእ ናጽነት ኣይህበናን እዩ። ኣባና ኮይኑ ሪቪል ዘይኮነ፣ ዘይበረሀ ክርስቶስ ዓወት ከልብሰና ኣይክእልን እዩ። ስለዚ ጸሓፊ ዕብራውያን he had a very big challenge። ብዛዕባ እዚ ነገር እዚ ብዙሕ ዝበሃል ነርና፣ ንስኻትኩም ግን ንምርድኡ እንታይ ኮንኩም ዘለኹም? ደንጊኹም ኣለኹም ኢሉ። ምድንጓይ ኣሎ ኣብ ናይ ክርስትና ጉዕዞ። ምድንጓይ ኣሎ፣ ምትራፍ ኣሎ። ጎይታ ይመስገን። ምውዳቕ ከኣ ኣሎ ኣብ ክርስትና። እዚ ስጋን ደምን ክሳዕ ዝሃለወ እዚኦም ኩሎም ኣለዉ፣ ከምቲ ኣብ ዝሓለፈ ዝበልክዎ ማለት እዩ። ስለዚ እቲ ኣብ ምዕራፍ 6 ዘሎ ሕጂ ናብኡ እየ ክወስደኩም ደልየ። ኣብ ምዕራፍ 6 ዘሎ ሓሳብ ካብዚ ኣረዳድኣ እዚ እዩ፣ ካብዚ ከምዚ ዓይነት ኣእምሮ ናይዚ ሃዋርያ እዩ ዝነቅል። ሽዑ ኣብ ምዕራፍ 6 ጎይታ ይመስገን እንታይ ይብል ኣሎ? ናብቲ ቃል ክመልሰኩም እየ። It's very interesting። እምበኣር እዚ ናይ ትምህርቲ ክርስቶስ መባእታ ዝኾነ ገዲፍና ይብል። ፕሪሊሚናሪ ቲቺንግ ይብሎ ኣብቲ እንግሊሽ። ነዚ መባእታዊ ዝኾነ ናይ መጀመርያ ዝኾነ ምህሮ ክርስቶስ ገዲፍና ኢሉ። You see? ሓደ ሓደ እዋን ክርስትናና፣ ስብከትና፣ ደረጃና ክንፍትሾ ኣለና። 30 ዓመት ሓደ ዓይነት ዘረባ ሃሊኻ፣ there is something wrong። ኣብ ክርስትና እንታይ ኣሎ? ዝተምሃርከዮ ሓደ ትምህርቲ ወዲኻ ናብ ካልእ ደረጃ እንታይ ምግባር ኣሎ? ምሕላፍ ኣሎ። ጎይታ ይመስገን። ነቲ መባእታዊ ምህሮ ክርስቶስ፣ ፕሪሊሚናሪ ቲቺንግ፣ ንዑ ገዲፍና ኢሉ። ሕጂ ይመጦም እዩ ዘሎ እዚ ሃዋርያ እዚ ናብ ዕቤት፣ ናብ ጉብዝና፣ ጎይታ ይመስገን፣ ናብ ምልኣት። ንዑ ገዲፍና ናብ ብስለት ኣቢልና ንሰጉም ኢሉ። እዛ ብስለት ትበሃል ጎይታ ይመስገን ኣብዚ ናተይ ትግርኛ ብስለት ኢልዋ ኣሎ። ኣብቲ ናትኩም መጽሓፍ እንታይ ኢልዋ ኣሎ ኣይፈለጥኩን። ቁሩብ ዝተፈለየ መጽሓፍ ቅዱስ ስለ ንጥቀም ኩላትና። እዛ ናተይ ናይ ሓደሽቲ ነፍሳት እዮም ዝብልዋ ጎይታ ይመስገን። ክጸርፉኒ ክደልዩ ከለዉ ከምኣ እዮም ዝብሉኒ። ኣነ ኸኣ ደሓን። ገለ ይትብለና ናይ ኣምላኽ መስገን። ኣይሓመቁን ዘለኹ ብኣ ገይረሲ። ተዋሓደ ብሓንሳእ ደው ኢልና ኣለና። እዛ ስፋይ እየ ዝብሎም። እምበር ይንዕቕዋ እዮም እዚኣ ኣገልገልቲ ገሊኦም ኣዕሩኽተይ። ኣታ ተስፍየ እዚኣ ናይ ሓደስቲ ነፍሳት እየ ትገድፋ እዮም ዝብሉኒ። ስለዚ ብስለት ኢልዋ ኣሎ እዚኣ። ኣብታ ሓንቲ እንታይ ኢልዋ ኣሎ ክትነግሩኒ ትኽእሉ ኢኹም። ኣብ እንግሊሽ ግን እንታይ ኢልዋ ኣሎ? ማቹሪቲ ኢልዋ ኣሎ። ብጽሕና ኢልዋ ኣሎ። ነቲ መባእታዊ ትምህርቲ ሓዲግና ናብ ብጽሕና ኢሉ። እንታይ ንግበር? ናብ ብስለት ኣቢልና ንሰጉም ኢሉ። ብዛዕባ ካብቲ ናብ ሞት ዘብጽሕ ግብሪ ብንስሓ ምምላስ፣ ብዛዕባ ብኣምላኽ ምእማን ከም ዘድሊ፣ ብዛዕባ ትምህርቲ ጥምቀት፣ ብዛዕባ ኢድ ኣንብሮ ብጽላይ፣ ብዛዕባ ትንሳኤ ሙታን፣ ብዛዕባ ናይ ዘለኣለም ፍርዲ ከም ብሓድሽ ክንምህረኩም ኣየድልን እዩ። ነዚ ከም ብሓድሽ 10 ግዜ መመጺና ክንደግሞ ኣየድልየናን እዩ። ኣምላኽ እንተፈቐዶስ ከምኡ ክንገብር ኢና። ኣነ ጸሓፊ ዕብራውያን ብጣዕሚ እየ ዝፈትዎ። ምኽንያቱ ናይ ዕቤት መምህር እዩ። ኣምላኽ መስገን። ኣሜን። ስለዚ ንሕናሲ ከም እንደገና ነቲ መባእታዊ ትምህርቲ፣ ሕጂ ነቲ መባእታዊ ትምህርቲ ዝበሃል ከዓ ገሊፅዎ ኣሎ። ብኣምላኽ ክትኣምን ከም ዘለካ፣ ካብ ሞት ግብሪ ብንስሓ ክትምለስ ከም ዘለካ፣ ብዛዕባ ጥምቀታት፣ ብቋንቋታት ምጽላይ ይደንብረሉ፣ ውህበታት ተቐበል፣ ብዛዕባ ዘለዓለማዊ ፍርዲ ኣምላኽ ጽባሕ ንግሆ ኣብ ጻዕዳ ዝፋን ክቕወም እዩ፣ ናብ ኣጊዕ ኣጣል ድማ ክፈልየኒ ገለ። እዚ ሲ ክንደይ ግዜ ኢና ክንምህሮ ይብል ኣሎ። ንዑ እንታይ ይብሎ ኣሎ? መባእታዊ ትምህርቲ ይብሎ ኣሎ። ክሳዕ ማለት ንዕኡ ክንምህሮ። ስለዚ ኢሉ ናብ ብስለት ንሰጉም ኢሉ። ናብ ብስለት ንሰጉም ምስ በለ፣ እቲ ብስለት ዝበሃል ደረጃ ሕጂ እንታይ ምዃኑ ከዓ ዲፋይን ገይርዎ ኣሎ። ጎይታ ይባረኽ። ናይ ሎማዓንቲ መልእኽተይ እሱ እዩ። ናብ ብስለት ንሕለፍ። ሃሌሉያ። እቶም እንዳ ሚዳውን ኣርእስቲ ከምኣ ይግበርዋ። ናይ ሎም ኣርእስቲ እንታይ እዩ? ናብ ብስለት፣ ናብ ፍጽምና ንሕለፍ። ናብ ብስለት ንሕለፍ። እግዚኣብሔር ንህዝቡ በሪኹ ሰጊሙ ዓብዩ ክሪኦ ይደሊ ኣሎ። ሃሌሉያ። ናብ ብስለት ንሕለፍ ኢልዎም። ስለዚ እንተወሓደ እዛ ማቹሪቲ፣ እዛ ብጽሕና እዚኣ ሓንቲ መድረኻዊት ብጽሕና እያ። ከነለልያ ኣለና። ናይ መወዳእታ ብጽሕና ኣይኮነትን። እዛ ሕጂ እሱ ዝዛረበላ ዘሎ ብጽሕና ድሓር ክመጻ እየ። ናይ መወዳእታ ኣይኮነትን። ግን ናይ ሓደ ስቴጅ፣ ናይ ሓደ መድረኻዊ ብጽሕና እዩ። ክርስትና ኩሉ ግዜ ብናይ መድረኻት ብጽሕና እዩ ዝካፈል። ሰብ ቃል ኣምላኽ ክጸንሕ ጸኒሑ፣ ክሰምዕ ጸኒሑ፣ ኣብ መጨረሻ ይውለድ። ናይ ምውላድ ብጽሕና ክንብሎ ይከኣል እዩ። በጺሑ፣ ቆልዓ ተጠኒሱ፣ 9 ወርሒ ዓኺኹ ከም ዝውለድ ንምውላድ በጺሑ። ድሓር ድማ ንምዕባይ ክበጽሕ ይኽእል እዩ። ድሓር ድማ ንምሽዋት ክበጽሕ ይኽእል እዩ። ብጽሕናታት ዝተፈላለዩ እዮም። እዛ ኣብዚኣ ዘላ ብጽሕና ሕጂ መሰረታዊት እያ ንክርስትና። ድሕሪ ኣብ ክርስትና ቦርን ኤጌን ምዃንና፣ ክርስቶስ ኢየሱስ ከም ካህን ኣብ ውሽጥና ድሕሪ ምሕዳሩ ቀልጢፉ ክካወን ዘለዎ ናይ ብጽሕና ደረጃ ኣሎ። ጋና እየ ኣነ፣ ግዲ ይብልካን ጋና እዩ፣ ጉዕዞ ነዊሕ እዩ እናበልና ዘይኮና ኮፍ ክንብል፣ ተቐላጢፉ ክካወን ዘለዎ ኣብ መጽሓፍ ቅዱስ ድማ ነዝስ ደንጊኹሞ ዝተባህለሉ ብጽሕና እዩ እዚ። ነቲ ካልእ ዝተረፈ ኤክስፕሎይቴሽን ናይ መንግስቲ ኣምላኽ ዓበይቲ ዓወታት መሰረት ዝኾነ፣ እግዚኣብሔር ንክትቀበልካ መሰረት ዝኾነ መሰረታዊ ብጽሕና እዩ እዚ። ኣብ ናቶኪ ምዛዓት ናይ መወዳእታ ንክርስቶስ ንመስሎ ብጽሕና ኣይዛረብን ዘለኹ፣ ክመጽእ ንዑ። እዛ ብጽሕና እዚኣ ኣምላኽ መስገን ድሕሪ ጎይታ ምቕባልና ኣብ ሓጻር እዋን ክትካወን ዝግባኣ፣ ንዓና ብቑዓት ናይ ኣምላኽ ህዝቢ ጌራ ክተቑመና ዝግባኣ፣ ምስ ኣምላኽ ክንማለስ ተኽእለና ብጽሕና እያ እዚኣ። እቲ ካህን ሙሉእ ስፍርኡ ኣብ ውሽጥኻ ዝሕዘላ ብጽሕና እያ እዚኣ። ኣብቶም ክርስቶስ ኣለና ዝብሉ ኣብ ኩሎም ክትህሉ ዘለዋ ብጽሕና እያ እዚኣ። ስለዚ ጸሓፊ ዕብራውያን ድሒሩ ከምዚ ገይሩ ገሊጽዋ ኣሎ። ረዩ። እቶም ሓደ ግዜ ኢሉ፣ ሕጂ ነታ ንሱ ዝደልያ ዘሎ ብጽሕና ይገልጽ ኣሎ። እቶም ሓደ ግዜ ሓደ ብርሃን ዝተቐበሉ ኢሎ፣ ናይታ ሕጂ ንሱ ደልይዋ ዘሎ ብስለት ወይ ከዓ ዕቤት ብጽሕና እንታይ ምዃኑ ሕጂ በቲ ንሱ ዘቐመጦ ፓራሜተርስ ንርኣይ። ሕጂ ጥቕሲ 4፣ እቶም ሓደ ግዜ ብርሃን ዝተቐበሉ፣ ሓደ በሉ ሕጂ፣ ብርሃን ዝተቐበሉ፣ ሰማያዊ ውህበት ዝጠዓሙ፣ ክልተ፣ ተማቓልቲ መንፈስ ቅዱስ ዝኾኑ፣ ሰለስተ፣ ነቲ ሰናይ ዝኾነ ቃል ኣምላኽ ሓይሊ እታ እትመጽእ ዓለምን ዝጠዓሙ። ኣብ ትግርኛ ኣብቲ ሓደ ብኻልእ መልክዕ ከቐምጣ ክእል እዩ፣ ግን ነቲ ሰናይነት ናይ ቃል ኣምላኽ ዝጠዓሙ እያ ትብል። The goodness of the word of God። ነቲ ሰናይነት ናይ ኣምላኽ ቃል ዝጠዓሙ፣ ከምኡ ድማ ሓይልታት መጽእ ዓለም ዝተማቐሉ ይብል። ሓሙሽተ። እንተወደቑ ንወዲ ኣምላኽ ብገዛእ ፍቓዶም ከም ብሓድሽ ሰቒሎሞ መላገጺ ስለ ዝገበርዎ ብንስሓ ክምለሱ ኣይከኣልን ይብል። እታ ላስት ፓርት ጽናሕ ደሓን። ኣነ እንታይ እድል ሕጂ? እዞም ሓሙሽተ እዚ ጸሓፊ ኣቐሚጥዎም ዘሎ ነታ ኣቐዲመ ዝበልኳ ናብ ብስለት ንሕለፍ ዝበላ ንዓ ዲፋይን ገብራ እዩ ኣቐሚጥዎም ዘሎ። እዛ ብስለት እዚኣ በዘን ቃላት እዚኣን ክትግለጥ ትኽእል እያ። ብርሃን ዝተቐበሉ፣ ሰማያዊ ውህበት ዝጠዓሙ፣ ተማቐልቲ መንፈስ ቅዱስ ዝኾኑ፣ ሰናይነት ቃል ኣምላኽ ዝጠዓሙ፣ ሓይልታት ትመጽእ ዓለም ድማ ዝተማቐሩ። እዞም ሓሙሽተ ነጥብታት ኣብ ህይወቶም ዝተፈጸመ ሰባት እዚኦም ብሓቂ ኣብ ናይ ብስለት ደረጃ በጺሖም ኣለዉ ማለት እዩ። ምልክት እዩ እሱ። እንታይ ማለት እዩ? ብርሃን ዝተቐበሉ። ብርሃን ዝተቐበሉ ማለት ገዛእ ርእሶም ዲስካቨር ዝገበሩ። ዕዉራት ነይሮም፣ ብዛዕባ ገዛእ ርእሶም፣ ብዛዕባ ደቂ ኣምላኽነቶም፣ ወዲ ኣምላኽነቶም፣ ጓል ኣምላኽነታ፣ ብዛዕባ ኣይደንቲቲ፣ ብዛዕባ መንነታ ሓድሽ ዲስካቨሪ ዝረኸበት ወይ ከዓ ሓድሽ ምህዞ ዝረኸበት ሰብ ብርሃን ተቐቢሉ ክንብሎ ይከኣል እዩ። እቲ ኣገላልጻ ክሰፍሕ ይኽእል እዩ፣ ግን እንተወሓደ ነዚ ብርሃን ተቐቢሉ ክንብሎ ይከኣል እዩ። ነቒሑ፣ ዕዉር ነይሩ፣ ርእዩ፣ ወዲ ኣምላኽ ምዃኑ፣ ድሑን ምዃኑ፣ ፍቑር ምዃኑ፣ ኣእምሮ ሴት ገይርዎ፣ ሰትል ገይርዎ፣ ተቐቢልዎ። As from now, I am a son of God, a daughter of God. ናይ ኣምላኽ ውሉድ እየ፣ ድሑን እየ፣ ይቕረ ተባሂሉለይ እዩ ኢሉ ብርሃን ረኺቡ። ጎይታ ይመስገን። ንክርስቶስ ምስ ረኣየ ብርሃን ረኺቡ። እዚ ብርሃን እዚ ኣብ ውሽጡ ሰትል ዝኾነ ሰብ ምልክት ብስለት እዩ። ሰማያዊ ውህበት ዝተቐበለ ወይ ከዓ ዝጠዓመ፣ ህይወት ኣምላኽ ከም ዘለዎ ዘስተውዓለ፣ ሰማያዊ ውህበት ናይ ኣምላኽ ህይወት ከም ዘለዎ ዝረኣየ፣ ዝጠዓመ፣ ዝጠዓመ ኢኻ ዝብል፣ ኤክስፕሬስ ዝገበረ፣ ሰማያዊ ናይ ኣምላኽ ህይወት ኣብ ውሽጡ ከም ዘለዎ ብልክዕ ዘስተውዓለ፣ ኣብ መንገዲ ኣብ ምምላስ ዝረኸቦ፣ ጎይታ ይባረኽ። ብናይ ኣምላኽ ህይወት ነገራት ዝተንከፈ፣ ዝተቓለሰ፣ ስማዊ ኣለል ዘይኮነሲ ኣብ ውሽጡ ናይ ኣምላኽ ህይወት ዝጠዓመ፣ God's life ከም ዘለዎ ዘስተውዓለ። እስከ ኣብ መንጎና ናይ ኣምላኽ ህይወት ሓንሳእን ናይ ዘለኣለምን ከም ዝተማቐበሉ፣ ናይ ኣምላኽ፣ እታ ኣብ ኣምላኽ ኣብ እግዚኣብሔር ኣቦ ዝነበረት ህይወት ባዕላ ከም ዝተዋህበ ዘይኣምን ሰብ ኣብ መንጎና ኣሎ? ብጣዕሚ ጽቡቕ። እዚ ብስለት እዩ። እታ ምሳኻ ዘላ ህይወት ናይ እግዚኣብሔር ህይወት እያ። ኣሜን በለ እስኪ። ኣምላኽ ክልተ ህይወት የብሉን። ኣምላኽ ክልተ ውህበት የብሉን። ኣምላኽ ክልተ ስፍራ የብሉን። ኣምላኽ ናብ ስፍሩ፣ ናብ ህይወቱ፣ ናብ መንነቱ ይጸዊዕካ። ስለዚ እቶም ብሱላት፣ ኣምላኽ መስገን፣ they are conscious ናይ እግዚኣብሔር ህይወት፣ God's life ሒዞም ይመላለሱ ከም ዘለዉ ይፈልጡ ጥራይ ዘይኮነስ ዝጠዓሙ እዮም። They experience that life. ብዙሕ ሰብ እኮ እዩ ኣብ ክርስትና እንዳተመላለሰ ናይ እግዚኣብሔር ህይወት ከም ዘለዎ ዝርስዕ። ኣብ ሞምቦ ጃምቦ ኣርእስታት ትረኽቦ። ኣብ ብዙሕ ዓለማዊ ህይወት እኳ ዝሓዞ፣ ዓለማዊ ህይወት እኳ ዝሓልፎ ደረጃ ኮይኑ ዝመላለስ ክርስትያን ዝብል መሊኡ እዩ። ሓቁ እዩ ጸሓፊ ዕብራውያን በቲ ሓደ ወገን። ናብቲ ጽዋዕኹም ድማ ተመልከቱ ክብል ሓቂ እዩ ቃል ኣምላኽ። ናይ ኣምላኽ ህይወት ይጽዋዕና። ስለዚ እዞም ብስለት ኣለዎም ዝተባህሉ ወይ ድማ ክንከዶ ጸሓፊ ዕብራውያን ዝሕብረና ዘሎ ስፍራ ናይ ብስለት፣ ናይ ብጽሕና ስፍረት ናይ እግዚኣብሔር ህይወት ማለትካ ኮይኑ ካብ ውሽጥኻ ናይ ኣምላኽ ህይወት ከም ዘለካ ኣሚንካ ትመላለሰሉ ደረጃ እዩ። ካልእ የለን ኢልካ ምስ ደምደምካ ንስኻ ብስለት ተንኪፍካ ኣሎ። ጎይታ ይባረኽ። እቲ ሓደ ከ እንታይ ኢልና ኣሎ? ተማቓልቲ መንፈስ ቅዱስ። መንፈስ ቅዱስ ንምድሓን ናባና ይመጽእ። ህይወት ኢምፓርት ክገብረና ይመጽእ። ምሳና ዝነብር ኮይኑ ከዓ ከም ውህበት ከዓ ይወሃበና እዩ። ስለዚ እዞም ሰባት እዚኣቶም ንመንፈስ ቅዱስ ከም ውህበት ከዓ ዝተቐበሉ እዮም። ምስ ኣመኑ፣ ምስ ደሓኑ ሲ መንፈስ ቅዱስ ድማ as a gift ከዓ ዝተቐበሉ እዮም። እዚኦም ብቋንቋታት ይጽልዩ፣ ውህበታት መንፈስ ኣምላኽ ይፈልጡ፣ ምስ መንፈስ ኣምላኽ ኮይኖም ምጓዓዝ ዝለመዱ እዮም። እዚኦም ንሆሊ ስፒሪት as a gift ዝተቐበልዎ፣ ከም ውህበት ዝተቐበልዎ። ምኽንያቱ ቃል ኣምላኽ ኢልና ኣሎ፣ እቶም ብኣይ ዝኣምኑ መንፈስ ቅዱስ ክቕበሉ እዮም ኢልና ኣሎ። ብሓድሽ ልሳን ክጽልዩ እዮም ኢልና ኣሎ። ኢዶም ኣብ ሕሙማት ከንብሩ እዮም፣ ንሶም ከዓ ክፈወሱ እዮም ኢልና ኣሎ። ስለዚ እዚ ብስለት እዚ ንሆሊ ስፒሪት ተማቒሎሞ እዮም፣ ሼር ገይሮሞ እዮም። And they know it። ምስኦም ከዓ ኣሎ፣ ይጥቀምሉ እዮም። ሃሌሉያ። ሜካኒካል ክርስቲያን ኣይኮኑን። ኣሜን ንክሰምዕ። We are not called to be Mechanical. No, we are called to be spiritual. ኣሜን። ፍሬም ጥራሕ ሒዝና ክንመላለስ ኣይኮነን ጸዊዕና። ልምላመ መንፈስ ኣምላኽ፣ ናይ እግዚኣብሔር ምእታውን ምውጻእን፣ ናይ መንፈሱ ምምላስ ኣብ ህይወትካ ተመዲቡ እዩ። ኣብኡ ክሳዕ ዘይበጻሕኻ ገና ናብ ብስለት ኣይደየብካን ኣለኻ ይብለካ ቃል ኣምላኽ። ካልእ ሰናይነት ቃል ኣምላኽ ዝጠዓሙ እዮም ኢሉ ኣሎ። እቶም ኣብ ብስለት ዝኣተዉ ሰናይነት፣ the goodness of the word of God። እንታይ ማለት እዩ? ቃል እግዚኣብሔር፣ ጎይታ ይመስገን፣ ብምሕረት ኣምላኽ ንኩላትና ተዋሂብና ድዩ? እዚኦም ቃል ኣምላኽ day to day life ናቶም፣ day to day life ናቶም ኣብ ነፍሲ ወከፍ issue they know how to invest the word of God። ንናይ እግዚኣብሔር ቃል ናብ ነገሮም ኢንቨስት ናይ ምግባር ምልምማድ ኣለዎም። ንቃል ኣምላኽ ሲ ከም ታብሌት እዮም ዝጥቀሙ። ኣሜን። ገንዘብ ክውሕዶም ከሎ ኣብ ቃል ኣምላኽ ከይዶም ፍታሕ ይደልዩ። ሕማም ክዋግኦም ከሎ ኣብ ቃል ኣምላኽ ከይዶም ፍታሕ ይደልዩ። ጭንቂ ክዋግኦም ከሎ ኣብ ቃል ኣምላኽ ከይዶም ፍታሕ ይደልዩ። Because they tasted the goodness of the word of God። እቲ ቃል ንዖም ጽሑፍ ጥራይ ኣይኮነን፣ ዝሰርሕ working power ዘለዎ፣ ህይወት ዘለዎ ነገራት ድማ ዝቕይር እዩ ንዖም። And you are called to that level። ናብዚ ደረጃ እዚ እንታይ ጌርካ ኢኻ? ተጸዊዕካ ኢኻ። ጸሓፍ ዕብራውያን ነዚ ብስለት ይብሎ ኣሎ። The goodness of the word of God። መውረይቲ ይኮኑን፣ ኣምላኽ ይመስገን። ብቓል ኣምላኽ እዮም ዝነብሩ። ንነገሮም ብቓል ኣምላኽ ምግጣም ይኽእሉ እዮም። They know how to tackle their issues with the word of God። ዝኾነ issue ኣብ ህይወቶም ክመጽእ ከሎ፣ they start to search from Genesis to Revelation to get a word that matches their situation። ንነገራቶም ዝቕይር ናይ ኣምላኽ ፕሮሚስ፣ ተስፋ፣ ኣበሃህላ ይደልዩ። ብባህሪኦም ሲ ኣብ ቃል ኣምላኽ ዲፐንድ ዝገበሩ እዮም። Why? Because they tasted the goodness of the word of God። ናይ እግዚኣብሔር ሕያውነት፣ ናይ ቃሉ ሕያውነት ዝጠዓሙ እዮም። Word centered እዮም። ጎይታ ይመስገን። ኣብ ካልእ ዲፐንድ ኣይገብሩን እዮም። ኣሜን፣ ኣሜን። ንዝኾነ ናብ ህይወቶም ዝመጽእ ነገር ብቓል ኣምላኽ ይፍትሽዎ፣ ብቓል ኣምላኽ ይፈርድዎ፣ ብቓል ኣምላኽ ይቕበልዎን ይነጽግዎን፣ ኣብ ቃል ኣምላኽ ዝነብሩ እዮም። ሃሌሉያ። ካልእ ምርጫ ዝዓጸዉ፣ ስቶፕ ዝገበሩ እዮም እዚኦም። Because by the mercy of God፣ ብናይ ኣምላኽ ምሕረት፣ ናይ እግዚኣብሔር ቃል ሰራሕነቱ፣ መላኽነቱ ሪኦም እዮም። They depend on him። ናይ ብስለት መዐቀኒ እሱ። ካልእ ሓይልታት መጽእ ዓለም ከኣ ተማቒሎም እዮም። እዚ ንዓይ ከቢድ ቃል እዩ። ኩሉ ክገልጾ ኣይክእልን እየ። ሓይልታት መጽእ ዓለም መወዳእታ ይብሉን። ሓይልታት መጽእ ዓለም ናይ ኣምላኽ ሓይሊ ጥራይ ኣይኮነን ዘለዎ። ሓይልታት መጽእ ዓለም ኢኖርሞስ እዩ። ኣት ሊስት እንተወሓደ ግን ብቓል ኣምላኽ መሰረት እቲ ኣብዚ ብስለት እዚ ዝበጽሐ ሰብ the ministry of the angels፣ ናይ መላእኽቲ ኣገልግሎት ኣብ ዙርያኡ ከም ዘሎ ዘስተውዓለ እዩ። He knows how to use the powers of that age። ናይታ ትመጽእ ዓለም ሓይሊ ሕጂ ኣብዚ ምድሪ እዚ ናይ ምጥቃም ባህሪ ኣለዎ። ንዕኡ ክጥቀም ደሊ ይፈልጥ ከኣ። ንኣብነት መላእኽቲ ኣብ ዙርያኡ ከም ዘለዉ፣ ኣብ ድላዩ እዋን ብናይ ኣምላኽ ስልጣን ዲስፓች ክገብር ከም ዝኽእል፣ ክዋጋእ ከም ዝኽእል ከኣ ዘስተውዓለ እዩ። ኣሜን በሉኒ። ሃሌሉያ። ኣሜን ተዘይልካ ድማ ቅያር ኣምጽእ። ኢየሱስ ጎይታ እዩ። ኣሜን። ኣሜን ተዘይልካ ድማ ንዓይ ኣደንቐኒ፣ ኣነ ከዓ ኮፍ ኢለ ኣሜን ክብል። ጎይታ ይባረኽ። ሃሌሉያ። ስለዚ ጣዕምታት መጽእ ዓለም ዝተማቐሉ፣ ሓይልታት መጽእ ዓለም ዝተማቐሉ። They know that the angels are around them። መላእኽቲ ነቶም ክድሕኑ ዘለዎም ዘገልግሉ ናይ ኣምላኽ ረቂቓን ምዃኖም ዘስተውዓሉ ክኾኑ ከለዉ በይኖም ከም ዝኾኑ ኣይኣምኑን እዮም። They know that the host of heaven፣ ናይ ሰማይ ሰራዊት ኣብ የማኖም ኣብ ጸጋሞም ከም ዘለዉ ዘስተውዓሉ እዮም። ከምዚ ዓይነት ሰብ ዳንጀሮስ እዩ። You know፣ ብናይ ኣምላኽ ሰራዊት ተኸቢቡ ይኸይድ ከም ዘስተውዓለ ሰብ፣ hey man, you better not fight with him። ምስ ሰራዊት እዩ። ኣሜን። ኤልሳዕ ከምኡ ነይሩ። ኤልሳዕ ብስጋ ክትሪኦ ከለኻ በይኑ ዝንቀሳቐስ ዘሎ ነቢ ይመስል። ብናቱ ኣንደርስታንዲንግ ግን ኣብ ብስለት ተመላሊሱ ምስ ሰማይ ድማ ኮኔክትድ ስለ ዝነበረ ኣብ ዙርያኡ ዘሎ ስሊኡ ዝኸተተ ሰራዊት የስተውዕል ነይሩ። ኣሜን። እቲ ኣብ ዙርያኡ ዝነበረ ዓሻ ሰርቫንት ግን ከምዞም ዝበዝሑ ኣብ ክርስትና ምዕባይ ዝኣብዩኻ ሰባት ከምኦም ዓይነት ሰብ ነይሩ። He was blind። ምስ ነቢ ኣምላኽ እንዳኸደ ከሎ፣ ዝፋን ኣምላኽ ዝተደኮነ ሰብ ምስኡ ለይትን ቀትርን እንዳወዓለ ከሎ ኣይፈልጦን ነይሩ። ጠፋና፣ ጠፋና ናይ ኣምላኽ ሰብ፣ ተዋረርና እዩ ዝብል። ኤልሳዕ ግን ኣምላኽ መስገን እንታይ ኢልዎ? ኦ እግዚኣብሔር ኣምላኽ ኢልዎ፣ "Please open his eyes." ኣዒንታ ይግበሮ። For a moment ክፈቶ። ሕጂ ናይ ኣምላኽ ሰብ ንግዚኡ ክፈቶ ኢሉ ክጽልየልካ ከርእየካ ይኽእል እዩ። ስሌኻ ግን ክዓቑረልካ ግን ኣይክእልን እዩ። ባዕልኻ ተቓሊስካ፣ ተማሂርካ፣ እዙዝ ኮይንካ ከተምጽኦ። ኣነ ሽዑ እኮ ርእይዎ እምበር፣ ድንገት ርእይዎ እምበር፣ ድሕሪ እኮ ኣይሓዘውን። ድሕሪ እኮ ዓመፁ ቀጺሉ እዩ። እቲ ኣገልጋሊ፣ እቲ ሰብ ናብ ብስለት ኣይደየበን። ስለዚ ኣምላኽ መስገን፣ it's amazing። ኤልሳዕ በቶም ኣብ ዙርያኡ ዝነበሩ ናይታ ትመጽእ ዓለም ሓይሊ ዝኾኑ፣ ናይ ሰማያዊ ዓለም ኣካል ዝኾኑ ሓይልታት መላእኽቲ ንዕኦም ዲስፓች ገይርዎም። ጸላእቱ ኣብ ዙርያኡ ምስ መጹ ኸዓ መጒትዎም። ክገጥሙ ኣይከኣሉን። ስዒርዎም። ጎይታ ይመስገን። ኢየሱስ ጎይታ፣ ኣሜን። ስለዚ እዘን ሓሙሽተ መዐቀኒታት ናይ ብስለት መዐቀኒ እየን። ኣብ ከምዚ ዓይነት ናይ ህይወት ፍሪኮንሲ ዝመላለስ ሰብ ናብ ብስለት ደይቡ ኣሎ። And the good thing is, every one of us፣ ኩላትና ናብ ብስለት ክንበጽሕ ተጸዊዕና ኢና። ኣሜን ክሰምዕ። ሃሌሉያ። Praise God። ናብ ብስለት ተጸዊዕኻ ኢኻ። ናብ ብስለት ተጸዊዕኺ ኢኺ። ናብ ምልኣት ተጸዊዕኻ ኢኻ። ናብ ምልኣት ተጸዊዕኺ ኢኺ። ስለዚ ኣምላኽ ሎማዓንቲ ናብ ብስለት ንሕለፍ ኢልና ኣሎ። ኣብዚ ፍሪኮንሲ እዚ ትመላለስ ህይወት ኣምላኽ ክደሊ ኣሎ። ሃሌሉያ። ሕጂ ረእዩ ኣብ ቀዳማይ ቆሮንጦስ ምዕራፍ 3 ሃዋርያ ጳውሎስ ኣብኡ ኸዓ ምስ ሰብ ቆሮንጦስ ኣብዛ ጉዳይ እዚኣ ተሳሒቦም ነይሮም። ኣይተረዳድኡን። ምኽንያቱ ህዝቢ ኣምላኽ ኩሉ ግዜ ብዕስለ ኣብታ ዘለዋ ኮፍ ክብል ደሊ፣ እቶም ናይ ኣምላኽ ቅቡኣት ድማ ህዝቢ ኣምላኽ ናብ ሓደ ደረጃ ክድይብ ይደልዩ። ኣብኡ ኩሉ ግዜ እንታይ ኣሎ? ኮንፍሊክት ኣሎ። ሓደ ሓደ እዋን ተኣኪቦም ብጉጅለ ኮይኖም ንዓኻ ናሊፋ ይገብሩኻ እዮም። ምስ መልእኽትኻ ከለኻ፣ ምስ ናይ ኣምላኽ ሓሳብካ ከለኻ፣ ስቕ በል ይብሉኻ እዮም። ጳውሎስ እውን ከምኡ ኣጋጢሞ እዩ ብዙሕ ግዜ። ሓደ ግዜ ወረ ወሸለ ነጊስኩም ኣቢሎሞ። ምኽንያቱ ባዕሉ እኮ ኢሎም ይዕብዮም ነይሩ ሲ፣ ኣብ መጨረሻ ንሱ ዘወሩ ምሰለ ናይ ባዕሎም፣ ንሶም ዝሰማምዑሉ ደረጃ ሒዞም ኣኺልና ኣለና ኢሎም ወዲኦም ከይተጓዓዙ ኣኺሎም። ኣየ ሰብ ቆሮንቶስ ኢሎም ሽዑ ድሮ በጺሕኩሞ ነጊስኩም፣ ወሸለ ነጊስኩም፣ ሓቢርና እኳ ነገስና ኢሎም። በቋራጭ ምንጋስ የለን ኣብ ቤት ኣምላኽ። በቋራጭ ዓመፃ ምግባር ግን ኣሎ እዩ። ስለዚ ኣብ ቀዳማይ ቆሮንቶስ ምዕራፍ 3፣ ነዛ ኣብ ዕብራውያን ዘላ ካብቲ ብክርስቶስ ቆልዓ ምዃን ናብ ብክርስቶስ ምብሳል ምስጋር ንዓኦም ብዝተፈለየ መልክዕ ኣቐሚጡ ኣሎ። ኦልሞስት ሓደ እዩ ትርጉሙ። ከምዚ ይብል፣ ኣነ ግን ኣሕዋተይ ኢሉ፣ ከም ስጋውያን ብክርስቶስ፣ ከም ስጋውያን ካርናል፣ ከም ስጋውያን ብክርስቶስ፣ ከም ገና ከም ዘይዓበዩ ህፃናት፣ ኢንፋንት ኢን ክራይስት ብሎ ደኣ እምበር ከም መንፈሳውያን ክዛረበኩም ኣይከኣልኩን። ሕዝበ ብሩኻ ወይ ድሕሪ ከም መንፈሳዊ ምዃንካ ድሕሪኡ ዝበዝሐ ዘረባ ኣሎ። መንፈሳዊ ዝዛረቦን ዝዓዮን እቲ ዝበዝሐ እዩ። ስለዚ ናብኡ ምእንቲ ክንሓልፍሲ እዚኣ እንዶ ኣጽብብዋ፣ እዛ ጋብ እዚኣሲ ምላእ ኣብልዋ ብሎ ኣሎ። ወኣነ ክሳዕ መዓስ እየ ክዛረበኩም ኣይከኣልኩን፣ ምስጢራት ሰማይ ክብለኩም ኣይከኣልኩን፣ ዕላማ መንግስቲ ኣምላክ ክረዳኩም ኣይከኣልኩን። ዋይ? ቢካዝ ክሳዕ እዛ ሎሚ እዚኣ ከም ካርናል ክርስትያን፣ ከም ኢንፋንት ክርስትያን፣ ከም ሕጂ ዝተወልደ ብጎይታ 10 ግዜ ዝወድቕ ዝስእ ደኣ እምበር ከም መንፈሳውያን፣ ከምቲ ዓንተይ ዝገልጽዎ፣ ከም ናብ ዕቤት ናብ ብስለት በጺሖም ኣብ ምስጢራት ኣምላኽ ዝማለሱ ሰባት ገይረ ክዛረበኩም ኣይከኣልኩን። ተደሪተ ብላ ኣሎ ሃዋርያ ኣምላኽ። ተደሪተ። ከም መንፈሳውያን ክዛረበኩም ኣይከኣልኩን። ዕጹም ብልዒ ዘይኮነስ ጸባ መገብኩኹም፣ ከመይ ድልዋት ኣይነበርኩምን። ኢስ ናይ ኣእምሮ ውሳኔ ማለት እዩ። ብኣእምሮ እውን ዝውሰን እዩ። They were not ready። ኣስተውዕሉ ሕጂ፣ እዚ ፍልጠት ኣይኮነን ውሒድዎም፣ መምህር ኣይኮነን ሲኖም፣ መንፈሳዊ ዕቤት ዝረኽብሉ ባይታ ኣይኮነን ሲኖም። እንታይ ደኣ እቲ ሃዋርያ ኢልዎ ከም ዘሎ They were not ready. ንምስጋር ድልዋት ኣይነበሩን። እምቢ ኢሎም ናይ ኣእምሮ ምሕዳስ ክገብሩ ኣይመረጹን። ድሕሪ ብጎይታ ምዃኖም፣ ድሕሪ ምውላዶም ኣምላኽ መስገን ካርናል ክርስትያን ዘይመንፈሳዊ ኮይኖም ክመላለሱ መሪጾም። ዝበሃል ብዙሕ ኣለና። ምስ ካርናል ክርስትያን ብዙሕ ክህሉ ኣይከኣልን እዩ። ከም መንፈሳውያንስ መኣስ እየ ክዛረበኩም? ከም ስፕሪቹዋል ብመንፈስ ከም ትመልኹ፣ ከምቲ ዓንተ ዝጠቐስኩ ማለት እዩ። ጣዕምታት መጽእ ዓለም ቀሚስካ መንፈስ ቅዱስ ተማቒልካ ጥዕና ዘለዎ መንፈሳዊ ኮይንካ ሰናይነት ቃል ኣምላኽ እንዳለበስካ ብርሃን ከም ዘለዎ ኮይንካ ብርሃን ኮይንካ ክትመላለስ ጀምር እሞ ድሕሪኡ ናይ እኹላት ዝበሃል ኣለና፣ ናይ እኹላት ዝግለጽ ኣለና። ሽዑ ብዝዓበየ መታዓይቲ ኣምላኽ ክንከውን ኢና፣ ምስጢራት ኣምላኽ ክንፈልጥ ኢና እኮ እዩ ዝብል ዘሎ። It's very interesting. ኣነ ግና ከም መንፈሳውያን ኣድረስ ክገብረኩም ኣይከኣልኩን። Still you are infants in Christ. እቲ ጸባ ዝበሃል መግቢ ጥራይ ኢኹም ትደልዩ ዘለኹም። ጸባ ከዓ ነጊረኩም እየ። ጸባ እታ ዓንተ ዝጠቐስኩ እያ። ካብ ምዉት ግብሪ ብንስሓ ምምላስ፣ ብዛዕባ ጥምቀታት፣ ብዛዕባ ዘላለማዊ ህይወት ከም ዘለካ፣ ብዛዕባ ዘላለማዊ ፍርዲ ከም ዘሎ፣ ብዛዕባ እዚኦም 10 ግዜ ምዝራብ ኣምላኽ ተፈቕዶ ንዕኡሲ ደጊም ክንገርፎ ኢና ኣየድልየናን እዩ ኢሉ ጸሓፊ ዕብራውያን። ክንሓልፍ ኣለና ኢሉ። ናብ ብስለት ናብ ዕቤት ክንሓልፍ ኣለና ኢሉ። ጎይታ ይባረኽ። ኢየሱስ ጎይታ፣ ኣሜን። ሃሌሉያ። ሕጂ ኣብ መወዳእታ ሓደ ነገር ክጠቅስ እየ። ንሱ እንታይ እዩ? ሎሚ እግዚኣብሔር ንዓና ናብ ብስለት ሕለፍ ኢልና ኣሎ። ከመይ ጌርና ኢና ክንሓልፍ? It's very simple. መጽሓፍ ቅዱስ እንታይ ጌርና እዩ? መልሲ ሂብና እዩ። ጎይታ ይመስገን። ንኺድ ሕጂ ናብ ሮሜ 12። ብዙሕ ግዜ ሰባት ክጥቀሙላ ከለዉ ኣነ ጌጋ ይረኣየኒ እዩ ኣብዛ ጥቕሲ እዚኣ። እቲ ትኽክለኛ ኣበሃህላኣ ግን ክብሎ ክፍትን እየ ሕጂ። ሮሜ 12 ካብ 1 ክሳዕ 2 ከምዚ ኢልና ኣሎ ኣምላኽ። እምበኣርሲ ኣሕዋተ፣ ሰብነትኩም ህያውን ቅዱስን ንኣምላኽ ባህ ዘብልን መስዋዕት ጌርኩም ከተቕርብዎ ብምሕረት ኣምላኽ እልምነኩም ኣለኹ። እዚ ቃል እዚ ከምቲ ዓንተ ዝበልናዮ እዚ እውን ንኣመንቲ እዩ። ሰብ ሮሜ ኣመንቲ እዮም። ሕጂ ኣመንቲ እዮም፣ ክርስቶስ ኣለዎም። ኣብ ህይወቶም ሓላፍ ዘላፍ ስለ ዝረኣየ ናይ ብስለት ዘመን፣ ናይ ዕቤት ዘመን መኣስ እዮም ክጅምርዎ ዝጨነቆ ይመስል ሃዋርያ ጳውሎስ። ስለዚ ኣቱም ኣሕዋቴ ንኹሎም እኮ እዩ። ሕጂ ሓደሽቲ ነፍሳት ነይሮም ገለ ከይትብለኒ። ኦኬ? ንኹሉ እዩ። በቃ ንዓይ ኣምላኽ ሎማዓንቲ ንዓይ ይዛረበን ዘለካ ሒዝካ ምልዋጥ እዩ፣ ነብስኻ ምቕያር እዩ። ጎይታ ይመስገን። ግዜ የብልናን፣ ጎይታ ይባረኽ። ኣሜን። ነፍሲ ወከፍ ኣምላኽ ዝበና ግዜ ንዕቤት ክንጥቀመላ ናይ ኣምላኽ ፍቓድ እዩ። ናይ ኣምላኽ ትምህርቲ ኣይውዳእን እዩ። ናይ ኣምላኽ ጉብዝና ኣይውዳእን እዩ። ናይ ኣምላኽ ምውሳኽ ኣይውዳእን እዩ። ጎይታ ይባረኽ። ኣምላኽና ሰፊሕ እዩ። ኣሜን። ስለዚ መንፈሳውያን ኮይና ብክርስቶስ ቆልዑ ኮይና ዝተጓዓዝና ይኣኽለና። ብዙሕ ተጓዒዝና ኢና። ኣምላኽ ግን ሕጂ ንህዝቡ ስለ ዘፍቅሮ፣ ጎይታ ይመስገን። ይቕሬታ ግበሩለይ፣ ዓው ኢለ እንተ ደኣ ዝዛረብ ሃልየ ትርር ኢለ ገለ፣ እቲ ናይ ኣምላኽ ልቢ ንህዝቢ ኣምላኽ ማስ እንታይ እዩ? ሃንቀውታ እዩ፣ ከምዚ ድሌት እዩ። ጎይታ ይመስገን። ስፒድ፣ ስፒክ። Thank you. ሕጂ ናይ እግዚኣብሔር ልቢ እዩ። በቃ ኣምላኽ ንህዝቡ ሲ ሓፍ ከብል ስለ ዝደሊ እዩ። I'm not trying to condemn anybody. ኣምላኽ ኣብ መንጎና ንወላ ሓደ ሰብ ክኹንን ኣይደልን እዩ። እንታይ ክረብሕ ኣምላኽ? ኣምላኽ ህዝቡ እንድዩ፣ ዘፍቀሮ ህዝቡ እንድዩ። ኣገልጋሊ እውን ከምኡ ክገብር ኣይደልን እዩ። እንታይ ክረብሕ? ኑ እንታይ ክረብሕ? ኣብዚኣ ሓደ ነፍሲ እንተ ደኣ ተሰይሩ ሎማዓንቲ ኣነ ከሲረ ኣለኹ። ጎይታ ይመስገን። ረብሓይ ሓንቲ ኣነ። ብናተይ ምስክርነት ሓደ ሰብ ንኣምላኽ ብዝተፈለየ መንገዲ እንተ ደኣ ክሪኦ ጀሚሩ፣ that's my inheritance። ዓስበይ ንሳ እያ። ጎይታ ይባረኽ። ኣሜን ዶ ሰምዕ? ስለዚ ኣምላኽ ሲ ኮመን ፐርፐስ ዘለዎ ኣባና ከዕብየና እዩ ዝደሊ፣ ከወስኸና እዩ ዝደሊ። ኣታ እዚ ኸኣ ኣርኪቡ ከም ዝገብር ኣሎ፣ ክስታይ ዘይገበረ ገለ ከምኡ ኣይትበሉ። It's okay. ንግዚኡ ንዓይ ረስዑኒ። ጎይታ ይመስገን። ሎሚ ግን እግዚኣብሔር ዋላ ሰብ ስኢኑ ሲ ሎማዓንስ ብኡ ተዛሪቡ በሉ። ሰብ ምስ ሰኣነ ኣምላኽ ሎማዓንሲ ብተስፋ ተዛሪቡ ኢልኩም ሲ ኣትሊስት ኣምላኽ ከም ዝዛረበ ወሲድካ ምኻድ እዩ፣ ምዕባይ እዩ። ተድልየካ ንሳ እያ ንዓኻ። ጎይታ ይባረኽ። ኣነ ዓንተ ይኾም ነይረ። I'm not qualified ንዓኻ ክውክለካ ዓቕሚ ይብለይ ይብሎ ነይረ። ግን ኦኬ ኣገልግሎት ተሂቦምኒ እስኪ ወደይ ተገልገል ንስኻ። ዕላማኻ ግለጽ። ኣነ ሎማዓንቲ ዝሰብኮ ኣነ እውን ዘይገበርክዎ ይኸብደኒ ኢለ ንኣምላኽ። Of course. ኣምላኽ ምስክረይ እዩ፣ ከም ኢለዮ ኣብዚኣ ኮፍ ኢለ፣ "I'm not qualified to represent you, but I will not deny your word." ቃልካ ግን ኣይክሕዶን እየ። ንህዝብኻ ድኻመይ ኣየድልዮን እዩ። ህዝብኻ ዘድልዮ ሓይልኻ እዩ። ስለዚ ቃልካ ግን ከም ዘለዎ ክዛረቦ ኢለዮ። ሃሌሉያ። ሒዝካያ ክትከይድ ኣለካ ሕጂ ንዑ። ጎይታ ይመስገን። ኣሜን። ቃልን ሰባኻይን ብምስማዕ ኣብ ፍርዲ ኣይትቶ። It's okay። እቲ ቃል እግዚኣብሔር ከም ተዛረቦ ኣሚንካ ሒዝካያ ኸይድ። ጎይታ ይባረክ። ክጠቕመካ ድማ እዩ። ሃሌሉያ። ስለዚ ኣብ ዕብራውያን 12፣ ተስፋ ይገብር ግዜ ክህሉ፣ ከምዚ ኢልና ኣሎ ኣብ ሮሜ፣ "እምበኣርስ ኣሕዋተይ" ኢሉ፣ "ሰብነትኩም ህያውን ቅዱስን ንኣምላኽ ባህ ዘብልን መስዋዕቲ ጌርኩም ከተቕርብዎ ብምሕረት ኣምላኽ እልምነኩም ኣለኹ። እዚ ማለት እቲ መንፈሳዊ ኣገልግሎትኩም እዩ።" ረኣዩ? ከም መንፈሳውያን ኣድረስ ክገብረኩም ኣይከኣልኩ ኢሎም ንሰብ ቆሮንቶስ። እዚኣ ኸ ከመይ እያ? እዚ ማለት ከዓ እቲ መንፈሳዊ ኣገልግሎት እዩ። መንፈሳዊ ኣገልግሎት ጀሚሩ ኣሎ ዝበሃል ሰብ፣ by the way, everybody is called for ministry። ነፍሲ ወከፍ ኣማኒ ንኣገልግሎት ጸዊዑ እዩ። ህይወት ባዕላ እንታይ እያ? ዓው ኢልኩም እስኪ ኣገልግሎት እያ በሉኒ። ኣሜን። ህይወት ባዕላ ኣገልግሎት እያ። ኣሜን። ስለዚ እንታይ ይብል ኣሎ እዚ? እዚ ንሃዋርያት ንነቢያት ገለ ኣይኮነን ጽሒፍዎ። እንታይ ኢላ? "ኣሕዋተየ ንስኻትኩም ነታ ህይወትኩም፣ ነታ ኣምላኽ ዝሃበኩም ህይወት ህያው ጌርኩም፣ ህያው ስፒሪት ዘለዋ፣ ከምቲ ዓንተ ዝጠቐስኩዋ መንፈስ ኣምላኽ ዘለዋ ዝለምለመት ህያው ጌርኩም፣ ሊቪንግ ጌርኩም ንኣምላኽ ተግብርዋ፣ ኣቕርብዋ። እዚ እቲ መንፈሳዊ ኣገልግሎትኩም እዩ።" ህይወትካ ናይ ኣምላኽ ሰብ፣ ናይ ኣምላኽ ጓል፣ ናይ ኣምላኽ ውሉድ ጌርካ፣ ብቕዕቲ ጌርካ፣ ህያው ጌርካ ክትመላለስ ኣብ ጀመርካ ዕለት ሓድሽ መንፈሳዊ ኣገልግሎት ጀሚርካ ኣለኻ ማለት እዩ። ሃሌሉያ። እቲ ሰናይን ባህ ዘብልን ፍጹምን ዝኾነ ፍቓድ ኣምላኽ እንታይ ምዃኑ መርሚርኩም ክትፈልጡ ኣእምሮኹም ብምሕዳስ ተለወጡ እምበር ነዛ ዓለም እዚኣ ኣይትምሰልዋ። ሕጂ ረአ፣ here is a challenge። ብዙሕ ግዜ ኣምላኽ ይመስገን እንታይ ኢና ንገብር ንሕና? ምውሳኽ ኣይንደልን ኢና። ስጋ ከምኡ እዩ። ቃል ኣምላኽ ኢልና ኣሎ፣ ስጋ ኩሉ ግዜ ኣንጻር መንፈስ እዩ። ኣሜን። ስጋ ረፋዕ እዩ። ስጋ ምድራዊ እዩ። ስጋ መሬታዊ ስለዝኾነ ናብ መሬት ገጹ እዩ። ናቱ ግራቪቲ ናበይ እዩ? ናብ መሬት እዩ። ስጋ ኩሉ ግዜ እንታይ ዘሊ? ኣብ መሬት እዩ ኮፍ ከብለካ ዘሊ። ስጋ ንላዕሊ ኣይሓስብን እዩ። መንፈሳዊ ኣይኮነን። ስጋ ምድራዊ እዩ። ምድሪ ትሰማምዖ እያ። ምድራዊ ቋንቋ ይሰማምዖ እዩ። ምድራዊ ምልማድ ቀረቡ እዩ ንስጋ። ኣብኡ ስለ ዝተወልደ መጀመርያ ስጋ ኮይና ኢና ተወሊድና ንሕና። ቅድሚ መንፈሳዊ ምዃና ስጋውያን ኢና። ቅድሚ መንፈሳዊ ምልማድ ምፍላጥና ስጋዊ ምልማድ ኣዕሪና ዝተላመድና ኢና። ስለዚ ስጋ ኩሉ ግዜ it has a tendency ምድራዊ ምዃን፣ ኣብ ምድሪ ኮፍ ምባል እዩ ዝደሊ ስጋ። ስለዚ ጎይታ ይባረኽ። እስኻትኩም ግን ብኣተሓሳስባኹም እንታይ ግበሩ? ተለወጡ። ነፍሲ ወከፍ ናይ እግዚኣብሔር ናይ ብጽሕና ደረጃ ብኣተሓሳስባኻ ተለዊጥካ ኢኻ ትኣትዎ። You got to make a decision። ንምውሳኽ እንታይ የድልዮ? ናይ ኣተሓሳስባ ለውጢ የድልዮ። ስለዚ ካብ ስጋዊ ክርስትያን፣ ካብ ብክርስቶስ ቆልዓ፣ ካብ ብክርስቶስ ካርናል ዘይኣኸለ ዝብል ኣገላልጻ ደረጃ ወጺኻ፣ ገዛእ ርእስኻ እንተ ደኣ ንኣምላኽ ዝበቅዕ ህያው መስዋእቲ ጌርካ ከተቕርብ፣ መንፈሳዊ መስዋእቲ ክተቕርብ ደሊኻ፣ ማይንድሰት ናትካ ክቕየር ኣለዎ። ሕጂ consciously, as from today, I am deciding፣ እውስን ኣለኹ፣ ገዛእ ህይወተይ ከም መንፈሳዊ ገይረ መስዋእቲ ንኣምላኽ ከቕርባ እውስን ኣለኹ በል ይብል ኣሎ። ብምሕዳስ ሓሳብካ ተለወጥ ሰለ ሽዑ ኢሉ፣ this is the greatest promise። ሽዑ እቲ ቁኑዕ ደስ ዘብል ናይ ኣምላኽ ፍቓድ እንታይ ምዃኑ ክረኣየካ ክጅምር እዩ። ኣሜን። ናይ ኣምላኽ ዊል ክንበበልካ ክጅምር እዩ። መኣስ? ምስ ወሰንካ። ከይወሰንካ ኣምላኽ ይጽበየካ እምበር ባዕሉ ኣይቅይራን እዩ። ንዓኻ ኢልካ ብምሕዳስ ሓሳብካ ምስ ተለወጥካ ግን እቲ ቃሕ ዘብል ብሉጽ ምሉእ ዝኾነ ናይ ኣምላኽ ፍቓድ እንታይ ምዃኑ ከተለሊ ክትጅምር ኢኻ። ንመንፈሳዊ ዝግብኦ ዓይንቲ ክልጉመልካ እዩ። ኣሜን። ንየመን ድኻ ንጸጋም ክትከይድ ክርዳእካ ክጅምር እዩ። እንታይ ክትምልስ ከም ዘለካ ቃላት ኣብ ኣንደበትካ ክቕመጥ ክጅምር እዩ። ባህርኻ ከመይ ክኸውን ከም ዘለዎ እግዚኣብሔር ብመንፈሱ ከዕጥቀካ ክጅምር እዩ። ዋይ ጣዕምታት መጽእ ዓለም ጽቡቕ ናይ ኣምላኽ ሰናይነት ቃል ኣምላኽ ዝዓጠቐ ሰብ ትኸውን ስለ ዘለኻ እግዚኣብሔር ፍቓዱ ክገልጸልካ ኣይሽገርን እዩ። ስለዚ ሮሜ 12:1 ንናይ ብጽሕና ምልዋጥ እያ ትዛረብ። እታ ኣእምሮኻ ቀይሮሲ ንናይ ብጽሕና እያ። ኣብ ገዛእ ርእስኻ ናይ ዴፊኒሽን፣ ናይ ኣገላልጻ ፍልልይ ግበር እያ ትብል። ጎይታ ይባረኽ። ኣርእስና እንታይ እዩ? ናብ ብስለት ንሕለፍ። ሎሚ ኣይ ሆፕ፣ ተስፋ ገብር፣ ሎሚ ካብቲ ዝጸንሓና ምልምማድ ኣስቆርቂርና ብውሽጥና ደረጃና ኣሕኒኽና በቃ ወሲናሲ ናብቲ ደረጃ ናይ መንፈሳውያን ዝተባህለ፣ ናይ ብሱላት ዝተባህለ፣ ናይ ብፁዓት ዝተባህለ ናብኡ ክንማጠር ክንውስን ተስፋ ገብር። ብዙሓት ካባና ጎይታ ይመስገን። ኢየሱስ ጎይታ እዩ። ኣብ ናይ ኣምላኽ ቃል ኣብ ጋላትያ 2:20 ሃዋርያ ጳውሎስ ነዛ ውሳነ እዚኣ ብኸምዚ ቀሚጡ ኣሎ። ደጊም ኣባይ ዝነብር ክርስቶስ ደኣ ኣሎ እምበር ኣነ ኣይኮንኩን። ናይ ሎማዓንቲ ስብከተይ እያ። ናብ ገላትያ 2:20 ክንበጽሕ ኣምላኽ መለኸት ነፊሕልና ኣሎ። ኩላትና ንጸሊ። ፕሬዝ ጋድ። ሃሌሉያ። እስኪ እንዳወሰና ጎይታ ይመስገን። እንዳወሰና ናይ ኣተሓሳስባ ለውጢ እናገበርና ዘመነ ብስለት ንነፍስና እንዳኣወጅና ጎይታ ይመስገን። ሃሌሉያ። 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 ፕሬዝ ጋድ። ሃሌሉያ። እስኪ ኪዳን ንእቶ ምስ እግዚኣብሔር። ምስዚ ቃል እዚ ኪዳን ንእቶ። ምስዚ ቃል እዚ ውሳነ ንግበር። ምስዚ ቃል እዚ፣ ሃሌሉያ፣ ንሰማማዕ፣ ንሓዞ። ንነፍስና ድማ እስከ ንገድዳ፣ ንቐስባ። ብዙሕ ይተርፈኪ ንበላ። ናብቲ ባሕሪ ምግላጽ እተው ንበላ። ናብቲ ባሕሪ ክብሪ እተው ንበላ። ናብቲ ናይ ኣምላኽ ብቑዕ መንገዲ፣ ናይ መንፈሳውያን መንገዲ እተው ንበላ። ንወስን እስከ ኣሕዋተይ። Let us decide። ንወስን። ጎይታ ይመስገን። ሃሌሉያ። Thank you, Father። ኣመስግነካ ኣለኹ እግዚኣብሔር ኣምላኸይ። ስለ ተዛረብካና ስምካ ይባረኽ። ስለ ዘሐየልካና ስምካ ይመስገን። እንዳሰዓበ ዝዛረበና ኣምላኸይ ቃል ኣብ መደቀሲና፣ ኣብ ንኣትዎ፣ ኣብ ንወፅኦ፣ ኣብ ስራሕና ኣምላኸይ ድምፁ ስለ ዘጋውሕ ናብቲ ቃል ስለ ትመርሓና ስምካ ይባረኽ። ሃሌሉያ።